መድረኽ ጥበባውያን ትግራይ ኤጀንሲ መራኸብ ሓፋሽ ትግራይ ምስ መዋእል ፕሮሞሽን ብምትሕብባር ሳሚ ቋዳህን መጻኸ ቋዳህን ጸናኸ ከመይ ምድለው ሰላም ዲ ጽቦ ደለኸ ሰላም እዩ ደስ ይብል አጃቃ ጽቦ ነገር ንሰማዕና ሰናይ ዕድል ሺ ታንክ ዩ ፍቅረይ ሰአን ይቅረ ተዓብርንለኺ ግዜ ወላድ እንዲሁ ቀደም ተጋጊኺ ሰላምታ ሕውነት ዝምንጩ በኣኺ ትስእኒ ኣለኺ ሕሉፍ ብርእስኺ ፍቕረይ ሰኣን ይቕረ ተዓብርንለኺ ግዜ ወላድ እንዲሁ ቀደም ተጋጊኺ ሰላምታ ሕውነት ዝምንጩ በኣኺ ትስእኒ ኣለኺ ሕሉፍ ብርእስኺ ኣርሒቑን ኳዩ ተጋጊቱ ቐልበይ ኣይትወፅ ግዳ ቀና ጅዊ ጸባብቕ ሓፍተይ ነገር ሰብ ደኾንዩ ዓይነአይ ቐፂዑኪ ነገር ሰብ ደኾንዩ ቓልአይ ዘፍራሓኪ ቃል ኣቴንድየ ሕነ ኸይፈዲ ትማልጓናኽዩ ሎሜ ተጋገ ጽብቕቲ ትማልጓናኽዩ ሎሜ ተጋገ ጽብቕቲ እሺ ሳሜ ጽቡቅ እዩ ሳምፕን ጀነዴስ ጽቡቕ ድምፂ እዩ ዘለካ ሓቂ ንምዝራብ ዝደርፈ ይፈልጦን ኣነ ናይ ራሻ ግጥምን ዜማን እዩ እስቲ ካሊእ ቅዲ ተወዳዲርካሉ ዘይትፈልጥ ድሬፍካዮ ዘይትፈልጥ ደርፊ ሞ ሳሚ ዝደልዮ ደርፊ ማለት እዩ ክሰምዐካ ቶናሊቲ ክሰምዐካ ጽቡቕ ድምፂ እዩ ዘለካ ንፉዕ ኢኻ ስለዚ ካሊእ ነገር ካሊእ ደሪፍካ ክሰምዐካ ደሊ ተሃሊ እዩ ናፊቀ ከትዕምበባ ኣነሞ በይነየበይነይ ይጥለም ደተ ኣማናይ ናፊቀ ከትዕምበባ ኣነሞ በይነየበይነይ ይጥለም ደተ ኣማናይ ንስኽ ደይ ኮንክን ፈላጢ ታውሽጠይ ተጥዕተ ሕመምኒ ከኣሊት ኣመለይ ታይደኣሞ ተቐይርከኒ ታይደኣሞ ሸለሊልከኒ እሞ ድማ ታናተይ ዝእብላ ሰበይ ተኸዊላ ጽቡቕ ሓደ ነገር ከዘክረካ ደለየ ሳምሓ ወይ ጽቡቕ ድምፂ እዩ ደለካ ጎበዝ ሓደ ዝተኻኸሉ ነገራት እታ ካልአይቲ ዘይማሞ በላ ንኸረድአካ ኣፍካ ክፊትካ ዝደረፍን ካብ ጎረሮን ንበዓል ፊሊ እናበልክዎም ዝመፀኹ ሓደ ሓሳብ ነይሩ ስኻውን ክትሕዞ ስለ ዘለካ ምስራሕ ስለ ትኽእል ማለት እየ እስቲ ታይዳ ኣሞ ኣብ ዝብል ስትበሎ ታይዳ ኣሞ ተቐይርክኒ ታይዳ ኣሞ ሸለሊልክኒ እሞ ድማ ታናተይ ዝእብላ ሰበይ ተኸዊላ እታ ካልአይቲ ዜማ ካብ መጀመርያ እታ ካልአይቲ ዜማ ዘላ ንስኽ ደይ ኮንክን ፈላጢ ብዙ ኢና ክንረዳ ንስኽ ደይ ኮንክን ካብ ኣፍካ ዝድረፍ ሳውንድ እቶም ሕጂ ትብሎም ዘለካ እዮም እስቲ ኣፍካ ክፊትካ ንስኽ ደይ ኣይኮንክን ፈላጢቱ ናይ ውሽጠይ ስትበል ኣፍካ ክፊትካ ዝድረፎ ብትመጀር እዚ ንስኽ ደይ ኮንክን ፈላጢታ ውሽጠይ ኣብ ውሽጠይ
ለለው ቀባፍና አውሽታ አሃ ሂልካ አፍ ሳውንድ ዝውሰዱ ሳውንድ ረዲካን ኦው እሳቶም ይዮም አውሽት ትግድረፍተ ለው ዝሕዘካ አይነተ ይመስል እንት ድምጽ ሰብ ወነ ይርበሽን ሞር ቀጠንት ድምጽ አይ ሆኖን ማለት ይ ይዝብል ናይ አፍ ስለ ዘኾነ ቶም ዘይማ ቶም ግጥሚ አጽኒዕ ኻዮም ልክዕ ኾነ ኽእል አመለይ አቀ ህምዚ የለ አመለይ ህምዚ ወን አለ ስለዚ አፍካ ከፊትካ ዝደረፉ ካውሽቲ ሳውን ሰበይ ርብሹን ንቅላፀውን ጽቡቅ መርህ ኾኑ ማለት ንጎረርካ ዓቕሚ ስለ ዘለካ ምድራፍ ስለ ትኽእል እዩ ብደንቢ ምድራፍ ትኽእል ኢኻ ብደንቢ ብዙሕ ነገር ምስራሕ ትኽእል ኢኻ ናይ ኣፀናናዓ ጉዳይ ክላሪቲ እዝኒ ኣሰማምዓኻ እዩ ሙዚቃ በተለይ ኣብ ድምፂ 80% ጎረሮ ኣይኮነን 80% እዝኒ እዩ 20% ሕልና ፊሊንግ ንእት ይኮኑ ድሓር ድሓር ብዝኾነ ዓይነት ድምፃዊ ወሪድካ ድዩ ወፂኻ ድዩ ይድረፍ ማለት እዩ ተረዳዩና ብደንብ ተረዲእኻኒ ኢለ ተስፋ ገብር ካብ ኣፍ ዝድረፉ ቅላፂታት እዝኒ ሰብ ይወግ እዮም ዋላ ልክዕ ይኹኑ ቅላፂ ዘድልዮም ቦታ ግን ኣሎ ዘድልዩ ቦታ ኣሎ ስለዚ ኣፍካ ኸዲሉ ካሊት ኣመለይ ና ካሊት ኣመለይ ዘለዎ ኣፍካ ከፊትካ ዝድረፉ ስለዚ ፅቡቅ ተስፋ እየ ዝገብር ፅቡቅ ክትኸውን ስለ ዝተኽእል ነዊሕ ኣውጊዕና ፅቡቅ ነገር እምነ ጎበዝ እሺ ሳሚ عارف يو بناتي بزوح رئيتو يبلين ساقنان إشي يقول عايخا ترينينغ قد سأل خد ليكا اي بزوح افتدو اللو حجيقن تزمن دهابكا كومنت مدقام عاد اللينيو عانتي تدبر فارت للاتكا زا تنكت قطر للا عبدخون ان عبدكون ان تنكت قطر للا خدمتي سا اندحرا القيسكا زا زمن دبالكا اندحر قيركا عارف درافاي تخون تخليخا بترفا قبز برتع اتبع هذا حد سمعيها سلال تبع هلا يو سامي داسيلو نيو طب قلبت كا طبق كل غزي كما جبرك شاخذي كاو بدم بك تحزال قبك حس خيا كي تخطى فايبريت النجر يا طبق كونتن طبق لو خنا لبوت الله ويرد زخنا لبوت الله فايبريت قبرت له دمصخ قالي نجر له تاوخا بخلت غنيل تاوخا نجرات اما عبل بتعام حرف ملو دمت سلل لك ابغى خرعت يعني كل جزء يعني لي ثانك يو من ما من بلخي من ما من من يسم يخي عند بيت لب غبس تصدفي ابي تفطرو زغرم من ما من بلخي من ما من من يسم يخي بلبي لبغو بس تصدفي ابي تفطرو زغرم حيله بتتحال فلو تملاله سلو وزبز مسلكي ان الرخبلو حيال صحبتكيو نابو زبلني فرح زعقرو برتع فقرلني انت ناتكيس اهي نبينو ايو نبينو اوطي اخي قلصو بلسان فريحي لوم طباح ندابلكو فتينا كخلو بوشت اي كللو قنزك آل اي كونيت فغر خمد حنيت معلت تحلفو كحمم يجمر مفواس قديفو من مو من بلوخي من مو من من سيم يخي عند بيت اللبغو بس تصدفي ابيت تفطرو زغرم من ما من بلوخي من ما من من يسم يخي بلبي اللبغو بس تصدفي ابيت تفطرو زغرم حيله بتتحال فلو تم
መላለስሉ ወዝብዝ መስለኪ እንራኸበሉ ሓያል ስሕበት ክዩ ናብኡ ዘብለኒ ፍርሑ ዘዓቑሩ ብርቱዕ ፍቕረለኒ ኣንትናትክስ ኣሄ ንበይኑ እዩ ንበይኑ ኣውፅአ ኸይገልጾ ብልሳን ፈሪሐ ሎሚ ጽባሕ እንዳበልኩ ፈቲነ ክኽእሎ ብውሽጠይ ክልሎ ግን ዝከኣል ኣይኮነ ፍቕሪ ኸም መድሓኒት መዓልቲ ተሕሊፉ ክሕምም ይጅምር ምፍእዋስ ገዲፉ ገለባበሊ ሓፍተይ ገለበልኒ ገለባበልን ፍቕሪ መድሓኒት ኩኒ ሳላ ጥበብ ተፈጥሮኺ ወሲድ ክልበይ ኣሚነክ ተፈታዊ ሂበኪ ኢደይ ኢደይ ሂበየ ኢደይ ሂበየ ኢደይ ኢደይ ሂበየ ኢደይ ሂበየ ልበይ ኢደይ ሂበየ ኢደይ ሂበየ ኢደይ ኢደይ ሂበየ ኢደይ ሂበየ ልበይ ቀዳማይ ፍቕሪ ኣብኡ ተዋህሊሉ ድማ ስርሑ ጅምር ኣኺሉ ኣሳብ ከይትብልኒ ጸኒሒ ኸውሽተይ ተሳዒረ ሂበ ክኢደይ ኢደይ ሂበየ ኢደይ ሂበየ ኢደይ ኢደይ ሂበየ ኢደይ ሂበየ ልበይ ኢደይ ሂበየ ኢደይ ሂበየ ኢደይ ኢደይ ሂበየ ኢደይ ሂበየ ልበይ ትቐዳማይ ፍቕሪ ኣብኡ ተዋህሊሉ ድማ ስርሑ ጅምር ኣኺሉ ተዘይነብር ነይሩ ወየን በዓል ቅያ ምነበረ ደባ ናይ ሎሚ ኢትዮጵያ ተዘይጋደል ወያናይ ወየን ኩሕል ሩማ ሕልሚ ህዝቢ ብሄር ንኾነ ሽታማይ ሳላኻ እንዲያ ሃገር ማዕቢላ ሳላኻ እንዲያ ትግራይ እፎይላ ሳላኻ እንዲያ ፍትሒ ነጊሳ ሃገን ንዕጎብለለይ ወይን ኣሳፋሪ ናንበሳ ሳላኻ እንዲኣታ ቦትብዓት ተብኸብሉ ኢሉ መሰለው ፀዓት ሳላኻ እንዲያ ተስፋ ዘዊዳ ሃገን ንዕጎብለለይ ወይን በዓል ስረ ጎሚዳ ወይን በዓል ስረ ወይን ሓፂር ዓረ ኮርዒዳ ንድሕነት ህዝቢ ዝወፈረ መዘውር ታሪክ ዝቐየረ ወየነይ ወየነይ ሓደ ከም ሰመረ ሽሕ ከም ሓደ ዝሰመረ ወየነይ ወየነይ ወይን በሉለይ ወይን ወይን በሉለይ ወይን ወይን በሉለይ ዓርሓ ወይን ናይ ሚልዮና ሽምዓ ወይን በዓል መትከር ዝበዓል ዕላማ ጐይታ ጽንዓት ዓወትካ ግድን እዩ እናበለ ቂዱ ማዕበል ልምዓት ነጋሪት ሓርነት ሕዝም እናበለ ወይነየ ካበርዑ ጭቆና ሓራውጢዋ ሃገር እናደመየ ሳላኻ እንዴ ሃገር ማዕቢላ ወይን ሳላኻ እንዴያ ትግር ግርማዝ ዓሰሎ ሓለንግዩ ቁመ ግርማዝ ዓሰሎ ነዊሕዩ ቁመታ ዕፅፍ ዝርግሕ ዝብል ሓለንግዩ ጻብዕታ ደሃያ ዘይምኖ ኸደረይ ትሕብራ እታ ጓል ሃገረይ ካብ ልበይ ዘፍቅራ ግርማዝ ዓሰሎ ነዊሕዩ ቁመታ ዕፅፍ ዝርግሕ ዝብል ሓለንግዩ ጻብዕታ ደሃያ ዘይምኖ ኸደረይ ትሕብራ እታ ጓል ሃገረይ ካብ ልበይ ዘፍቅራ ጥዕምቲ ጸባያ ሕማቕ ዘይወፃ ኣላ ብኣካላተይ ኣብ ደመይ ሰሪጻ ትምጻ ምእሳይትኹን ካባያ ይትፈለ ናብ ገዛ ንኣትያ ምስድራ ይትላለ ፍሽኽ ምስ በለ ትጸዓዳ ኣስናና ስናና ብርሃን ዘለዎ ኸዋኽብቲ ዓይና
ዓይና ማሙቕዩ ፍቕረአ ኸምናይ ንግሆ ፀሓይ ፀሓኣይ ማሪኻትን ብዘለዋ ፀባይ ፍሽኽ ምስ በለት ፀዓዳ ኣስናና ስናና ብርሃን ዘለዎ ኸዋኽብት ዓይና ዓይና ማሙቕዩ ፍቕረአ ኸምናይ ንግሆ ፀሓይ ፀሓኣይ ማሪኻትን ብዘለዋ ፀባይ